ገንዘብ ክትሕዝ ምጀመርካ በቃ ኢንቨስት ግበሮ ኣብ ገለገለ ኣውፍሮ እጂ ሚቹዋል ፋንድስ ዶ ዝተፈላለየ ናይ ፋይናንሻል ገንዘብካ ክትቆምጦ ዘለካ ዝምለሰካ ወይ ዓመታዊ ኢንተረስት ንዓኻ ትረብሕ ዝብል ኣሎ ትዝገርመኩም ግን ተዛዓበየ ኢንቨስትመንት ኣብ ሂወትካ ክትገብሮ ትኽእል እቲ ንስኻ ንርእስኻ ትምህራ ወይ ትምግባ ዘለካ ክእለት ጥበብ ሞያ ከምኡውን ሓፈሻዊ ፍልጠት ኣብ ገንዘብ ድዩ ኣብ ኩሉ ብዛዕባ ዓለም ለኻዊ ከባቢኻ እውን ተፅእኖ ቀንዲ ግን እቲ ንስኻ ሞያ ሒዝካዮ ዘለካ ጥበብ ድዩ ክእለት ድዩ ኣብ ሶሻል ሚድያ ይኹን ኣብ ስራሕ ይኹን ኣብ ፋይናንሻል ይኹን ምስ ሰብ ትፈጥሮ ዘለካ ርክብ ወይ ኔትወርክ እዚ ኩሉ ዝዓበየ ኢንቨስትመንት ንስኻ ክትገብሮ ዘለካ ኣብ ዕድሜኻ ማለት እዩ ቅድሚ ዝኾነ ዓይነት ገንዘብካ ኣብ ዝኾነ ምቕማጥካ ወይ ምስ ሰብ ምቕማጥካ ንስኻ እቲ ክትረብሖ ትኽእል እቲ ክትገብሮ ትኽእል ንነብስኻ ዝተዕብያ ኣለኻ ዶ እቲ ነብስኻ ንስኻ ትቐስሞ ዘለካ ሞያ ጥበብ ክእለት ኣብ ዝሓፀረ እዋን ዝበዝሐ ይልድ ወይ ድማ ክመልሰልካ ዝኽእል ገንዘብ እንተደኣ ኮይኑ እቲ ንስኻ ተማሂርካዮ ዘለካ ጥበብ ወይ ክእለት ስለዚ ቅድሚ ገንዘብኩም ኣብ ዝኾነ ኣበይ ክቐምጦ ምስ ኣማዞን ክቐምጥ ምስ ገለ ክቐምጥ ትብሎ ዘለኹም ቀዳማይ ንርእስኹም እንታይ ክትፈልጡ ትኽእሉ ሞያስ ንነብስኹም እንታይ ከተቕስሙዋ ትኽእሉ ዋላ ፋይናንሻል ሃልዉ ዋላ ሕብሪ ምልካ ይኹን ዋላ ናይ ገዛ ኮንስትራክሽን ይኹን ዝኾነ ዓይነት ጥበብ ንነብስኻ ክእለት መሓዝ ኣብ ሂወትካ ምሉእ ዘይቀትለካ እናሻዕ ዝሕጉሰካ እናሻዕ ዝህፍትመካ ንዘለኣለም ከብልዓካ ዝኽእል ጥበብ ክእለት እዩ ንነብስኹም ኢንቨስት ግበርላ ጽቡቕ